ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ትኾኑ? ኣብዚ ሰዓት እዚ እምበኣር ኣብ ኣስመራ ማይ ተመናይ ከባቢ እንዳ ሰገን ኢና ንርከብ ዘሎና። ኣብዚ ኣምጺኡና ዘሎ ድማ ንዝኽሪ ክቡር ነፍስሄር መምህር ኣማረ ወልደስላሴ ንምዝካር እዩ። መምህር ጥራይ ዘይኮኑ ስነ ጥበበኛ እውን ነይሮም። ስነ ጥበበኛ ጥራይ ዘይኮኑ ኣብነት ናይ ስራሕን ናይ ፍቕርን እዮም ነይሮም። እምበኣር ሎሚ ንዝኽሮም ኣብዚ ተረኺብና ኣሎና። እቲ ፍሉይ ኣጋጣሚ ናይ መምህር ወልደስላሴ ዝዓረፉሉ ባሕቲ ግንቦት እዩ፣ 2020። መምህር ኣማረ ብኽቱር ፍቕሪ ስራሕ ዝፍለጡ እዮም። ኣብታ መዓልቲ ሰራሕተኛታት ከኣ ምዕራፎም ንኹልና ምስጢር እዩ። እሞ ሎሚ ኣብ ዓመቶም ንዝክሮም ኣሎና። ኣብ ዝሓለፈ ቅንያት ኣብ ጋዜጣ ሓዳስ ኤርትራ ቀዳም 1 ግንቦት ልክዕ ኣብታ መምህር ኣማረ ወልደስላሴ ዝዓረፉላ ዕለት ተሓቲማ ዝወጸት ጋዜጣ ሓዳስ ኤርትራ ንዝኽሮም ካብ ዘስፈረቶ ጽሑፍ ገለ ከነንብበልኩም። ብሕጽር ዝበለ ዝኽሪ መምህር ኣማረ ወልደስላሴ ይብል ኣባል ጋዜጣ ሓዳስ ኤርትራ ነበር። መምህር ኣማረ ወልደስላሴ ዘሚካኤል ብ27 ወርሒ 7 1950 እዮም ተወሊዶም። ኣብ ኢትዮጵያ ኣብ ዝተፈላለየ ኣብያተ ትምህርቲ እናተማህሩ ናይ ካልኣይ ደረጃ ትምህርቶም ምስ ዛዘሙ፣ ኣብ ዝተፈላለየ ከባቢታትን ከተማታትን ኢትዮጵያ ከም መምህርን ኣስተርጓምን ቋንቋ ኦሮሞ ብምዃን ይሰርሑ ነበሩ። ኣብ መፋርቕ 70ታት ብዝነበረ ፖለቲካዊ ኩነታት ምስ ቃልሲ ኤርትራ ርክብ ኣሎካ ብዝብል ክሲ ን5 ዓመታት ኣብ ኣለም በቃኝ ተኣሲሮም ነይሮም። ብ1983 ካብ ማእሰርቲ ምስ ተፈትሑ ብቐጥታ ናብ ኤርትራ እዮም መጺኦም። ብሞይኦም ከኣ ኣብ ካልኣይ ደረጃ ኣብያተ ትምህርቲ ይስሃቅ ተወልደመድህን፣ ቀይሕ ባሕሪ፣ ኣስመራ ሓፈሻዊ ከም መምህር ናይ ቁጽርን ፊዚክስን እናመሃሩ፣ ጎኒ ጎኒ እዚ እውን ናይ ስነ ጥበብ ክለባት እናመርሑን ብርክት ዝበሉ ተመሃሮ ኣብ ምፍራይ እጃሞም ዘበርከቱ ዓብዪ መምህር እዮም ነይሮም። ኣብ ኣስመራ ዩኒቨርሲቲ ብናይ ምሸታዊ ትምህርቲ ብልዑል ነጥቢ፣ ግሬት ዲስተንክሽን፣ ብስነ ምሕደራ ብኻልኣይ ዲግሪ ተመሪቖም እዮም። መምህር ኣማረ ብፍላይ ኣብ ዓውዲ ስነ ጥበብ ፍሉይ ፍቕርን ግዳሰን ነበሮም። ከም ውጽኢት ጻዕሮም ድማ ከም የፐ ወዲ ጎቦ፣ መዝገብ ኣርዮስ ዘርእስተን ዓበይቲ ናይ መድረኽ ድራማታት ተርጒሞም ናብ መድረኽ ዘብቅዑ፣ ከምኡውን ዘ ኢለቨንስ ኣወር ዘርእስታ ብቋንቋ እንግሊዝ ዝደረስዋ ናይ መድረኽ ድራማን ምጥቃስ ይከኣል። ጽሕፍቶን መሳጉሮን ዘርእስተን ክልተ ናይ እኩባት ግጥሚ መጻሕፍቲ እውን ኣሕቲሞም እዮም መምህር። መምህር ኣማረ ኣብ ሞያ ጋዜጠኝነት እውን ዕዙዝ ኣበርክቶ ነይርዎም። ንልዕሊ 15 ዓመታት ኣብ ክፍልታት ሬድዮን ጋዜጣን ዝሰርሑ ክኾኑ እንከለዉ፣ ብፍላይ ኣብ ጋዜጣ ሓዳስ ኤርትራ ዓምዲ ልሳን ቋንቋን ተዛረብቶምን ብርክት ዝበሉ ዓንቀጻትን ምርምራዊ ስርሓትን ኣኣንጊዶምን ጽሒፎምን። ብርክት ዝበሉ ናይ ሓጺር ልብወለድ ዛንታ እውን እናተርጎሙ ኣቕሪቦም እዮም። መምህር ኣማረ ወልደስላሴ። ቋንቋታት ትግርኛ፣ ኣምሓርኛ፣ ኦሮምኛ፣ እንግሊዝኛ፣ ዓረብኛ ካብቶም ዝመልክዎም ቋንቋታት እዮም። ኣብ ምርምር ቋንቋ ዝያዳ ዝግደሱ መምህር ኣማረ፣ ንፊደላት ትግርኛ ዘተኮረ ምርምራዊ ስራሕ ኣበጊሶም፣ ንኡስ ግእዝ ዘርእስቱ ምርምራዊ ስራሕ እውን ኣዳልዮም እዮም። መምህር ኣማረ ኣብ ስርሖምን ሞያኦምን ወትሩ ግዱስን ንመሳርሕቶም መንእሰያት ድማ ብፍላይ ኣብነት ስነ ምግባርን ድስፕሊንን ምሕደራ ግዜን እዮም ነይሮም። እናሓመሙ ይሰርሑ፣ እናሰርሑ እንከለዉ እውን ይሓሙ ነይሮም። በዓል ሓዳርን ኣቦ ሓሙሽተ ደቅን ዝነበሩ መምህር ኣማረ ብዝሓደሮም ሕማም ዲያሊሲስ ናይ ኩሊት ሕማም ዓርቢ 1 ግንቦት 2020 ልክዕ ኣብ ኣህጉራዊ መዓልቲ ሰራሕተኛታት እዮም ብሞት ተፈልዮም። እዚ ሓደ ካብቲ ፍሉይ ምስጢር ናይ መምህር ኣማረ እዩ። ስነ ስርዓት ቀብሮም ከኣ ንጽባሒቱ 2 ግንቦት ኣብ መካነ መቓብር ሓዝሓዝ ተፈጺሙ ይበል ጸሓፊ ናይ ዛንታ ጋዜጠኛ ዓብደልቃድር ኣሕመድ እዩ። ኣብ 1 ግንቦት 2021 ገጽ 2 መበል 30 ዓመት ቁጽሪ 12 ሰፊሩ ዝርከብ ዛንታኦም እዩ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ እዚ ተገሊጹ ዘሎ ካብ ባሕሪ ብጭልፋ እዩ። ዝርዝሩ ምናልባት ካልእ እዋን ኣብ ዝተፈላለየ መራኸቢታት ክግለጽ እናተተስፎና፣ ንሎሚ እምበኣር ምናልባት ምስ ዘሎ ሕጽረት ግዜ ዕዱማት እውን ኣለዉ። ብሕጽር ዝበለ እምበኣር ንዝኽሮም ምስ ክብርቲ በዓልቲ ቤቶም ወይዘሮ ኣረጋሽ ኣማረ፣ ኣጋጣሚ እቲ ስም በዓል ቤተን መምህር ኣማረ እዮም። ወላዲኤን ከኣ መምህር፣ ጽቡቕ ኣጋጣሚ እዩ። እሞ ንመምህር እንቋዕ ነዚ ዕለት እዚ ክንዝክሮም ኣብቅዓና፣ ንዕኦም ከኣ መንግስተ ሰማይ የዋርሶም ንብል። ከም ክብርቲ በዓልቲ ቤቶም መጠን እስከ ብዛዕባ መምህር ገለ በላና። መምህር ኣማረ ደኣ ፈቃር፣ መኽበሪ ሰብ፣ መግለጺ ከማን ኣይትረኽበሉን። እወ፣ ሓቂ። ንኹሉ ሰብ ነይሩ። እንደገና ጻዕራም። እወ፣ ደሓን። እወ። መምህር ደኣ እንኳን ንሓዳሩ ንማንም ጥዑም። እወ። ንኹሉ ሰብ፣ ሰብ ከቐይም ዘይደሊ፣ ንኹሉ ዕንደታት እናተጻወረ ዝኸይድ እወ። ዓይነት ሰብ ነይሩ። ክኢላ፣ ፈላጥ፣ ግን ፈላጥ ዘይመስል፣ ትሑት ዓይነት ሰብ ነይሩ። ኣብ ስራሕ ከምዚ ኩልና ንፈልጦ ትጉህ እዮም። ብወገንክንከ ወይ ብወገንክኸ እንታይ ትብልና ብዛዕባ እዞም? ንሕና ብግዳም ኢና ንሪኦም ዘለና፣ ኣብ ስራሕ ጥራይ ክወፍሩ። ኣብ ውሽጢ ገዛኸ እንታይ ይሰርሑ ነይሮም መምህር? ኣብ ውሽጢ ገዝኡ ዘየቋርጽ እዩ። ኩሉ ግዜ ኣብ ጻዕሪ፣ ኩሉ ግዜ ኣብ ምንባብ፣ ኩሉ ግዜ ኣብ ምጽሓፍ እዩ ዘሕልፎ ነይሩ ግዜኡ። ዋላ ሓሚሙ ከሎ ከማን ከምዚ ሓሚሙ እዩ በቃ ዝሰርሕ። ዘይደኽሞ፣ ዘይሕለል ዓይነት ሰብ ነይሩ ግን። መዓስ እዮም መምህር ብጽንኩር ክሓሙ ጀሚሮም? በቃ ካብ 2019። እወ። 2018 በቃ። እወ፣ ኩሊት ክልቲኤን ሕጸቡ ነይሮም። እወ። እዚ 2018 ጽኑዕ ሓሚሙ ማለት እዩ። ኣብ 2019 ከዓ ምውዳቕ ወሲኽላ ማለት እዩ። ድሕሪ ዓመት ከዓኒ ካብ ክስተ ኣቋሪጹ ማለት እዩ እምበር፣ እታ ዓመት ሙሉእ ሰሪሕዋ። ኣብ ገዛ ኮይኑ ግን ቀጻሊ ዋላ ዓምዲ ዋላ ገለ ከየቋረጸ ሰሪሑ ማለት እዩ። መምህር ኣማረ ቆልዑ ይፈትዉ ነይሮም፣ መንእሰያት ከኣ። እስከ ብዛዕባ እዚ እንታይ ትብላና? ንሕና እቲ ብግዳም ንሪኦ እዩ፣ ብውሽጢ ከ ንስኽን ከ ከም ቀረባ በዓልቲ ቤቶም ከም ምዃንኪ መጠን። እወ። ዝበዝሑ የዕሩኽቲ ከማን ቆልዑ። እወ፣ መንእሰያት። ብጣዕሚ ዝፈትዎ፣ ብጣዕሚ ዘፍቅርዎ፣ ዋላ ምስ ሓመመ ክድውሉ ከለዉ እኮ፣ መምህር ከምዚ ሳጓ ተውፀልና ኔርካ፣ ከምዚ ትብለና ኔርካ፣ ገለ ክብልዎ ከለዉ ፍሉይ ተሰሚዕዎ። ምኽንያቱ ኣነስ እዛ ሕማመይ ርሕስቲ እያ ኢሉ ሽዑ። እዚኣ ብኢንተርነት ምስ ተዘርግሐት። ምኽንያቱስ ኣማረ መን እዩ ፈሊጠዮ? ኣነ ሰብ ከምዚ ዘፍቅረኒ ኣይመስለንን ነይሩ ኢሉ። ሕጂስ ኩሉ መንእሰያት እዩ ተጓይዩ። ኩሉ መንእሰያት እዩ ኣብ ግብሪ ኣርእይዎ። መምህር ቆልዑ ይፈቱ። ህፃን ተሪኡ በቃ ምስ ህፃን ይውዕል። ምስ ፈቃር። መምህር ዓሚ እዮም ዓሪፎም፣ ባሕቲ ግንቦት ከም እንብሎ ዘለና። እቲ ኣጋጣሚ መምህር ብስራሕ እዮም ዝፍለጡ፣ ብትግሃት ናይ ስራሕ ተወፋይነት እዮም ዝፍለጡ። ብዙሕ ግዜ ንሕና እውን ንዕዘቦም ኔርና፣ ብሓንሳብ ኣብቲ ሚኒስትሪ ስለ ዝኾንና፣ ንሕና እውን ካብቲ ነስተውዕለሉ ዝነበርና፣ ሓሚሞም ከለዉ ኣብታ ሰርቪስ መኪና ክድይቡ ሓገዝ እውን ኣብ ዘድልየሉ ዝነበረ እዋን የዕርፉ እናተባህሉ እዮም ዝሰርሑ ነይሮም። ንሱ ጥራይ ከይኣክል፣ ሓደ እዋን እውን ካብ ሆስፒታል ጸሊቖም ወዲቖም መጺኦም ፎርቶ ከም ዝደየቡ ኸኣ፣ እዚ ንሕና እውን ንምስክሮ ጉዳይ እዩ። ብሓቂ ሰንከልከል እናበሉ ክሳዕ እታ ንዓለም ዘሰነፉ ኢልና እውን ጽሒፍናሎም ኔርና ኢና። ንዓለም ዘሕመቑ፣ ንዓለም ብኸመይ ኢኻ ተሕምቓ? ልክዕ በዛ ናይ መምህር ዝነበረ እዩ። ዓለም ተሕምቓ ብኻልእ ኣይኮን፣ ብሃብቲ ኣይኮንካን ንዓለም ተሕምቕ። ንዓለም ተሕምቓ ብሓቦ፣ ብጽንዓት፣ ብተወፋይነት፣ እስካዕ መወዳእታ ስኒ ብምንካስ እዩ። ስለዚ መምህር ተጋዲሎም እዮም። ኣብ መወዳእታ ንሕና እውን ንዓይኒ ምስክር ኢና። ዝዓረፍሉ ባሕቲ ግንቦት እዩ፣ 2020፣ ጽንኩር እዋን ናይ ኮሮና ዝነበረሉ እዩ። ከምዚ ሎሚ ከይኮነ፣ ኣብቲ እዋን እቲ ካብ ገዛ ናይ ዘይምውጻእ ኣዋጅ ዝነበረሉ ከቢድ ኩነታት እዩ ነይሩ። ምስቲ ናይ ኮሮና፣ ምስቲ ሓድሽ ምዃኑ፣ ሽዓ እዮም ዓሪፎም መምህር። ኣጋጣሚ ኮይኑ ብዙሕ ሰብ እውን ኣይፈለጠን። ከም ዝዓረፉ ኣይፈለጠን። ኣብቲ ስነ ስርዓት ቀብሪ እውን ብውሱን ቁጽሪ እውን ስለ ዝነበረ፣ ናይ ብሓቂ እታ ኣጋጣሚ እቲኣ ንመምህር ትግባእ ኣይኮነትን ነይራ። ቀባሪኦም ብዓሰርተታት ኣሽሓት ምኾነ ነይሩ። እቲ ዕድል እቲ ብስርሖም፣ በቲ ዝገበርዎ ስራሕ እዮም ዝኸብሩ። መምህር ብዝቐበረ ቁጽሪ ኣይኮነን እቲ ክብርኻ ዝግለጽ፣ በቲ ትሰርሖ እዩ። ብዝኾነ ግን ከመይ ነይሩ እቲ ሰብ ምስ ሰምዐ፣ ከመይ ተንግድዎ ነይርኩም ሞቶም ምስ ሰምዐ? ብቴሌፎን ይኹን ብኻልእ ኣጋጣሚታት ከመይ ነይሩ ተኻፋልነት ናይ ሓዘን? ጽቡቕ። ሰብ ደኣ ኣጸናኒዕና። እወ። እቲ ምምጻእ ብዙሕ ስለ ዘይነበረ ብቴሌፎናት እናደወለ ኣጆኹም ይብለና ኩሉ ሰብ። እወ። እዚ ብጣዕሚ ጽቡቕ። እወ። ዕድል ኣይሃበን፣ ግዜ ኣይሃበን። ኩነታት ክመላለስ ዋላ ንሕና እውን ኣብቲ ስነ ስርዓት ቀብሪ ሓንሳእ ቅልቅል ኢልና ኢና ከይድና። ብዝኾነ ንሶም ዝጸሓፍዎ መጻሕፍቲ ከም ዘሎ ንፈልጥ፣ ዘይተሓትመ፣ እቲ ጉዕዞ ኣይወድእዎን፣ ክሕተም ዝግብኦ መጻሕፍቲ ከም ዘሎ ንፈልጥ። ብዛዕባ እዚ እንታይ ትብልና? መጽሓፍትስ ከሎ ክጸሓፍ እዩ ተባሂሉ ነይሩ እንድዩ? ክሕተም። ክሕተም እዩ ተባሂሉ ነይሩ። እወ። ሕጂ ብኢንተርነትን ገለን ከማን ተዘርጊሑ ነይሩ። እወ። ግን ኣጋጣሚ እዚ ኩነታት ኣጋጢሙ ማለት እዩ፣ ተቋሪጹ። እወ። ሕጂ ንሕና ግን ክሰርሕዎ እዮም እምበር ከመይ ዓይነት ኣወሃህባ ከም ዝነበረ ንፈልጦ ነገር የለን። እወ። ሕጂ ንሕና እሱ እዩ ዝያዳ ዘጨንቐና ዘሎ። እቲ መጻሕፍቲ። መጻሕፍቲ። እቲ ካብተን ሓሙሽተ እንድየን፣ ካብተን ሓሙሽተ ሕጂ እታ እኩብ ግጥምታት ዝሓዘት ስንብታ ትብል መጽሓፍ ነይራ። እወ። ስለዚ ነዚ ንዓና ይኸብደና፣ ምኽንያቱ ከመይ ክንገብሮ ኣለና፣ ብኸመይ መልክዕ እዩ ስለ ዝጽግመና፣ ዝኾነ ናቱ ፈታዊ ናቱ ገለስ ቁሩብ ክትሓባበሩ። ኢደይ ኢድካ ምባል ከምዚ እዩ። መጽሓፍቲ እዚ ናይ መምህር ኣማረ እውን ኣይኮነን፣ ናይ ህዝቢ እዩ። ኩልና ንብህጎን ንጽበዮን መጽሓፍቲ እዩ። መምህር ተኾሊፎም ኣለዉ። ብዝኾነ ኢደይ ኢድካ ክንብል፣ ነዘን መጽሓፍቲ እዚአን ተሓቲመን ክንርእየን፣ ንሶም ጽሒፎም ሓሊፎም ኣለዉ። ንሕና ኸኣ ኢደይ ኢድካ ክንብል ነዘን መጻሕፍቲ እዚአን ናህና እዩ እቲ መጻሕፍቲ። መምህር ኣማረ ኣይርእዮ ኣይሰምዖ ክኸውን ይኽእል እዩ። ንሕና ኢና ተረባሕቲ። መምህር ኣማረ ምስ ሞቱ፣ ምስ ዓረፉ፣ ፍልጠት ከም ዝተቐብረ ኢና ንፈልጥ። ማእለያ ዘይብሉ ፍልጠት እዩ ነይርዎም። ብፍላይ ኣብዚ ቅድም ኣቢልና ኣብዚ ጋዜጣ እውን ክንጠቕሶ ጸኒሕና ኣሎና። ብሓጺሩ እዩ ተጠቒሱ ዘሎ ኣብዚ። መምህር ኣማረ ኣብ ቋንቋ ዓረብኛ እውን ተገዳስነት ነይርዎም። ከም ዝተጠቕሰ ብቋንቋ ዓረብ ዝዛረቡ ይኽእሉ ነይሮም፣ ብዓረብኛ ይጽሕፉ፣ ይመራመሩ እውን ነይሮም እዮም። ካልእ ግን ኣብ ናይ ግእዝ እያ መስለኒ ምርምር ዘካይድዋ ዝነበሩ ነይራ። ብዕቱብ ሒዞማ ክሳብታ ዝዓርፉ እዋን እውን፣ እስከ ብዛዕባ እዚኣ ገለ ዕላና። እንታይ እዩ? ተዘርጊሓ። ተዘርጊሓ። እወ። እወ። ተዘርጊሓ። ብኢንተርነት እውን እኮ ተዘርጊሓ እያ። እንታይ እያ? ፊደላት። ብዛዕባ ግለጻ። ንኡስ ግእዝ ኢሉ እንድዩ ሰጊርዋ። እወ። ሕጂ እሱ ንግጥምታት፣ ንምዝገባ ኣስማት ክትከውን ኢሉ እዩ ክሳይ ዝገብራ ከምዚ ነይሩ። ብሓጺሩ ዓይነት። ብሓጺሩ። እወ። እቲ ዓቢ ግእዝ ከኣኒ ብኻልእ መንገዱ። እዚ ግን ንግጥምን ንገለን ኢሉ ክሳይ ገይርዎ ዘርጊሖሞ ነይሮም። ዋላ እሳ ከማን ዘይተወደአት ነገር እያ ተሻቕለካ። ኣይተወደአትን። እንታይ ኣብ ላዕሊ ኸኣ እንታይ የብጽሕዋ? ኣይበጽሐትን። እሞ እምበኣር፣ ኣብ መወዳእታ፣ ክንደይ ውሉዳት ፈሪኹም፣ መምህር? ክንደይ ውሉዳት ፈሪኹም? ሓሙሽተ ወለድና። ሓሙሽተ፣ ሓሙሽተ። ጽቡቕ። እሞ፣ መንግስተ ሰማይ ይዋርሶም። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከምዚ ክትከታተልዎ ዝጸናሕኩም፣ እታ ሓንቲ ጠቒሰንኣ ዘለዋ ሓሙሽተ መጻሕፍቲ ክሕተማ ዝግበአን ዝተኾልፋ ኣለዋ እብላ ኣለዋ። ኢደይ ኢድካ ብምባል ህይወት ክንዘርኣለን እዘን መጻሕፍቲ፣ እቲ ረብሓ ንሕና ኢና ኣንቢብና ክንጥቀመሉ እንኽእል ሰነድ እውን እዩ። ኣበርክቶ ገይሮም ሓሊፎም ኣለዉ መምህር። እቲ ስራሕ ናይ ምቕጻል ናይ ኩልና ዕማም ክኸውን ተስፋ ንገብር። ነዚ ኸኣ ቅጽበታዊ ዝኾነ ግብረ መልሲ እትህቡ ብዙሓት ከም ዘለኹም ከኣ ንኣምን። እሞ ኣብ መወዳእታ፣ ብኸመይ ክረኽቡኹም ይኽእሉ? ብፍላይ ንስኺ ከኣ ትርከብሉ፣ ብዙሓት ከጸናንዑ ዝደልዩ፣ ሕጂ እውን ዝፈልጡ ምዕራፎም ኣይሰኣኑን እዮም። ንዓኺ እውን ክላለዩኺ ዝደልዩ ይኹን፣ ኣብዚ መጽሓፍ እውን ገለ እጃም ከበርክቱ ዝደልዩ ኣይሰኣኑን እዮም እሞ፣ ቁጽሪ ሞባይልኪ ወይ ትርከብሉ ኣድራሻ? ብዓቢኡ፣ ኣብ ደገ ዘሎ፣ ኣብ ውሽጢ ዘሎ፣ ኣብ ሕማሙ ዝተሓጋገዘና፣ ካብቲ ከቢድ ሽግርን ጸገምን ዘናገፈና መጀመርያ ክነመስግን ንደሊ። ብድሕሪኡ ድማ ኣብ ዕረፍቲ ከኣ እናደወሉ ድዮም፣ እናተመላለሱ ድዮም በብግዜኡ እንዳበሉ ዘጸናንዑና ነመስግን። ብዓቢኡ ሚኒስትሪ ዜና፣ ሚኒስትሪ ጥዕና ዝገበረልና ምትሕብባርን ሓልዮትን ከኣ ብዓቢኡ ክነመስግን ንደሊ። ሕጂ ኸኣ ካብዚ ዘለናዮ ናይ ኮሮና ሕማም ተናጊፍና፣ እዚ ምንጋፍና ቀጻሊ ጽቡቕ ክኾነልና እናተመነና ኸኣ፣ ንኹሉ ፈታዊና ኸኣ ብጣዕሚ ነመስግን። እዚ ሕማም እዚ ተቐንጢጡ፣ እዚ ናይ ኮሮና ሕማም ገጽ ገጽ ክንረኣኤ፣ ዝኾነ ሰብ ክረኽበና ዝደሊ ኸኣ ብ07 32 81 00።